كجمر أعسر شعت اسمنا يروعتي بيلي استوال ود عسر تحد عمت نسدرو مجنا دالي نارئنايو بيلي مس ما بلت أبوه جاكين عاوي حاوتون يزنبر كل يوم حدا فوريكا يسرح انتقانو حزقين دموزو حيدوهم نغوص غلهم عاوي تقاوم مقارم كل يوم زازح جيزة دقس لزوعلو دما بيلي إنن بيتو مجنا دالي لان سنك حمامة ألزايمر كتفق انكلا اللي شو يمزا توني أجزان وين اخترف نقوله موسيقى ولعو أو عراتنا نتر مسعسع يزفوتي بيلي كم مسعسع عالم زفوتيو نقري يولون عوي حاو توني درف الناس معه كسعسع خمزو علو لغفلت انكالوغن تناديدو تصريف ويز خيد كاو غتسئلو نبيلي زحقسو نقر انتحاليو نايتاز موتة تديو بيانو مجواتيو جن جاك بت موسيقى بتعمل سلزربش تطو نخبلن كيدو بوكس نغلامة دنيز نقرو زفوتي عاركو مايكلون بوكس نغسلت نافت جيمي سدد جنسو سبورت سلزي فوتي أف دقي خوفي لزوعل بيلي زاتي ات سبورت فوتيو وي بوكسين دس لزولو يكونن نبو خروعو سلز دلت رحيو كابت معالت سندحار دما ساندرا تبهال بالي تمهر سويت سلز مصت ات جيم مستون بوكس سلطون قلعت كم زما قلو يفلطو بيلي بوكس نغقاطم نافت مدرخ تصويعو ختيون كلو حساو مستبالي سعسع قلعتيو أما درخ تسقيلو قدم كجمرن كلون من كسغاساتو ناي سعسع امبر ناي بوكسر يمسلون بيلي من بوكس غيوقع أفتانا مجمور استوقع بوكس خودق انكلو من محدش نقر يكون نيرو جاك دما ودو معالتاو بوكس ناتوقع خودق مرأي أما نايسل جوزلو جنكعا اتنزلو قرشيو كيد سلت اني الكازي مسداد كالي غورو اللي يخلن اتسلتاني بيلي ناي بوكس موقع خلوتو زمعوللو حدا من قد تهاليو نت ناي بوكس كاراتيت انا وقع تمشي تراي سلازخونه نخلامد نجيرو مفتحيو سلت انكم سوداخا از مفتح نساندراهيو كاياخي ديلو حدي قوي خيد بيلي كم تسلطانيو زولو نتملامد والا نوقع يصنح دامبر تغروتو مست ساندرا نتن بالي ساعات تጫወቱ زلا بيانو يو ساندرا نتن بالي ساعات تولنن اتمغرنن يسمع مو افت بوكس مقاطم بوتا كتقمولي يمكر دحرستو سنه دقائق بيلي الناس سمعت راي عقلك قبر سلازي كاله مفتح خمزوا مسيلو كيدو انت خمز فطر له خري يمكر قالان ساندرا ديبون متيوم سوم نخسعسع حتى تقرولو بيلي مجمرة قاسة قانا له على يصنح حسوا نغير سكندات راح يوسيدو فقادن يقوين دمانوش تأتي بزحن كيت صنحه مستنو قالات ساعة سعيد من لمادي جمرمو ساندرا زولت صنخ حجزو بالي مساعة سعيد أماته نتمعلت زنار كلاس توديو نجزو ناخدن كله ساندرا بمكينة أتركومو زغط ألسو من كتكفلن تخيلخا جن حز خلاص جمريلات نقرو بيلي دسيلو يسعسع 50 نورة كي تحسويو أنا ودي إيه ساعة سعيدوني أتن بوكسر يخ عيلي من سلامو ساندرا لحال كنرئي كاينا بوكسينج لغا ساعة سعيد كتمرت إلا حديقاتو تخيد اتمعلت نسو بيلي ننن بيتو نايدو مقاور نخريو بحد حيزوا يخيد أما نقدد ما بزعاتو مبجيزة أزنو رقوزات ساعة ساعتن عدلات تتقومولو نيرا كاوم حانت تكون كم زنورتن نبيلي تنقرو أزغط المعالتي اتمرتنا غدن كلو دي بيترخومو نمنتاي بيلي متسيخا زيت مهار نايقوالات رايكو يكونن أو داتوني سعسعوم أسوس لستعسعو قعا قوالو يوم مالتي يكونن إلا كتبراتاتو عدو مكر بيلي مجمرة اتحساب من ما يفوتيو نيرو قنافت جيم كيدو بوكس دلا مودولو ساعات كأكلن كلو أفتغداون تمقاير لو كريح بأمو كلهم توم بوكس السلطنو ودات مسكدو مستنبالي زمهارا قولعتي سلطن كافت ساعات سندحار بيلي كابو بوكس نملامد استوهاو قرشي بالينا تلامده نساندرا يخفلا حز قرشي مخفال سلس جمرن سومن زمت تمهاراي سلس تغيرن ساندرا اتناي بالي مسعسعي جاما قزو حيزوان خيط فقدولو مو اتحت فرناش حاويو حاوخانه أبو نخيرو خويت لي أتمرتي ناي سبورت كلاس كأكلن كلو بيلنا عاركو مايكل جوزات قويت سلزي يكونو كافتون كالوت قلعت في الليمو بقوراج جيرم نفتو بصحوز توهالو بوتا يخدو بيلي نمايكل بزعوات ناي بالي تمرتو نخنقرو اتعدلي تقاملو مو مايكل منو يمثلون اتو قردخة تقوردو كتعمل كان يركو إلي يقلدلو أو ساعة زي بيلي نبالي بتعمي فوتيو سلس جمرة كله تخروتو يقبر زولت أن زحشن ساعة نخونون كلايبراري بزعا بالي استتصحفو منصحفتي سرق أبو نحاون سرح خودون كلو دما حدا جيزة وشقاق حدا جيزة مدك استخفلو كل جيزة إزي لامد بتعمو بزوح تعارن سومناتون ولا يسودو دامبر بروويت التبهال كباد ناي بالي منقسقاس سلازخ عليه بتعمو حقوس يخون أبالي معرخ اندزي ريحو قواعز حسيو سلازي يفلت بتعقواس أما نقد خي ترفه ناسعسعن نانا تقراني زخيد يخون دامبر حاونو بون كمو عدلنياتات يلون نساتهم كندز تقاوم ولا يقاوم دامبر اتي كامبان خصوم عمي كالن نقراب كن يخودو امبر يقليو اللون مغنياتو مزحتي نورت تاختما افت فاروكا يمسرحو سدروم
ቅርሺ እሱ ስለ ዝፅበዩ ኣለዎ እውን ናይ ግድን ተቃውሞኦም ኣበርቲዖም ክቕፅሉ ነይርዎም ግን ዋላ ደሞዝ ቀኒሱ እንከሎ ምስ ረሕሸና ኢሎም ካብቶም ተቃውምቲ ተፈልዮም ናፍቲ ፋብሪካ መዓልታዊ ክሰርሑ ዝኸዱ ሰባት ኣለዉ ምስቶም ካልኦት ተቃውሞ ዝውዕሉ ሰራሕተኛታት እውን ጽቡቕ ርክብ የብሎምን ኣብ ጽርግያ ኮነ ኣብ ዕዳጋ ኣብ ዝተራኸቦ ድማ እዮም ዝጋጭዩ ዝበኣሱን ሓደ መዓልቲ ጃኪ ከም ወትሩ ኣብቲ ተቃውሞ እንከሎ እቲ ቦክስ ኣሰልጣኒ ረኸቦሞ ወድኻ ንምንታይ ዘይመጽሎ ናብ ናይ ቦክሲ ስልጠና ካብ ዝመጽእ ሰሙና ተቖፂሩ ኢሉ ንጆኒ ይነግሮ እቲ ዝቕጽል መዓልቲ ጃኪ ተናዲዱ ንወዱ ክርዮሉ እናተዳለየ ይጸንሕ ቢሊ ግን እቲ ነገር ስለ ዝተረድኦ ቀልጢፉ ይትስእሞ ቁርሲ ከይበልዐ ናይ ቡእ ገጽ ከይርኢ እናጎየ ይወፅእ ግን ወዱ ቦክሲ ሓዲጉ ናበይ ከም ዝኸይድሎ ክፈልጥ ስለ ዝደልየ ነቲ መዓልቲ ናብ ተቃውሞ ከይከደ ናፍቲ ጅም ይኸይድ እሞ ቢሊ ምስተን ካልኦት ጓላት ባሌና ተላመደ ይጸንሖ ተናዲዱ እናተጻረፈ ንኽወፅእን ምስኡ ንኽኸይድን ይነግሮ ሳንድራ ክትከላኸለሉ ትሞክር እሞ ቢሊ ከይትከላኸልለይ ኣቦይ ስለ ዝኾነ ድላዊ ክብለኒ ይኽእል ኢሉዋ ብሓደ ገዝኦም ይኸዱ ገዛ ክበፅሑ እንከለዉ እተን ዝተረፈኦም ቅሩብተይ ቅርሺ ኣብ ክንዲ ንቦክሲንግ ኣብ ባሌይ ስለ ዘጥፍኦ ይኹሪ ኣብቲ ገዛ ክልቲኦም ተቃውምቲ እምበር ዝሰርሑ ዘይምንባሮም እውን ነገራት ዝገደዱ ይገብሮ ቢሊ ልዕሊ ኩሉ ዘናድዶ ወዱ ቦክሰር ኮይኑ ሰብኣይ ክኾነሉ እናደልየ ባሌይ ዝስዕስዕ ሰበይታ ይቕየርሎ ቢሊ እቲ ጉዳይ ምስኡ ዘራኸብ ከም ዘይብሉ ዋላ ከረድኦ ተሞከረ ጃክ ግን ይሰምዕ ኣይነበረን ካብቲ መዓልቲ እሱ እንዳሓር ድማ ቦክሲንግ ኮነ ባሌይ ከም ዘይስዕስዕን ገዛ ኮፍ ኢሉ ንነንበይቱ እናተንከባኸበ ከም ዝውዕልን ይነግሮ ቢሊ ተናዲዱ ስምዒት ምቁፅጻር ተሳኢንዎ ነብኡ ይጻረፎ እሞ ኣቦኡን ይኹሪ ነገራትን ከይከወዱ ግን ቢሊ ናብ ጎያ ካብ ገዛ ይወፁ እሞ ንደቶፍቲ ጽርግያ ከውፅኡ ይፍትን ኣብ ዝቕፅል ንጎ ቢሊ ናብ ናይ ሳንድራ ገዛ ይኸይድ እሞ እቲ ሂባቶ ዝነበረት ናይ ባሌይ መሳዕስዒ ጫማ ይምልሰላ ሳንድራ ንቢሊ ብጣዕሚ ሓዚናሉ ምስአን ቁርሲ ንኽበልዕ ንውሽጢ ትጋብዞ እሞ ባሌ ማዕርኽ እንድዚ ትፈትን ጎወዝን እንከለኻ ንምንታይ ነቦኻ ዘይትምልሰሉ ኢላ ትሓቶ ቢሊ ግን እቲ መልሲ ንባዕሉ እውን ይፈልጦ ስለ ዘይነበረ ሱቕ ኢልዋ ይተርፍ ድሕሪ ቁርሲ ምብልዖም ቢሊ ምስ ዴቢ ናብ ክፍሊ ክጫወቱ ይኸዱ እሞ ኣብ ከይደን እቲ ክፍሊ ግምጥልጥሉ ስለ ዘውፅዎ ሳንድራ ኮርያ ንገዝኡ ንኽኸይድ ትነግሮ ኣብ መኪና ኣሰቒላ ንገዝኡ ተፋንዮ እሞ ኣብኡ ምስ በፅሑ ኣብ ዝቕፅል ሰሙን እቶም ነገስታት እቲ ናይ ባሌይ ውድድር ክሪኡ ክመፁ ስለ ዝኾኑ እስኻ ተትሳተፍ ብጣዕሚ ደስ ክብለኒ ነይሩ ምክንያቱ ብጣዕሚ ኢኻ ጎዝ ከም ትስዕር እውን ርግፀኛ እየ ነይረ እንድሕር ድሌት ሃሊካ ግን ማንም ሰብ ከይፈለጠ ብነፃ ብምስጢር ከሰልጥነካ ኢላ ንቢሊ ዕድል ተቕርበሉ ቢሊ መጀመርያ ነቦኡ ከኮርዮ ስለ ዘይደልየ እቲ ሓሳብ ምንም ደስ ይበሎን ግን ሳንድራ ብተደጋጋሚ እናጨቐጨቐት ንኽቕበል ተገድዶ ድሕሪ ቢሊ ብዛዕባ እቲ ጉዳይ ንማይክል ከማኽሮ ንገዝኡ ይኸይድ እሞ ናይ ሓፍቲ ክዳውንትን ቻፕስቲክን ተቐቢኡ እናባላሸየላ ይጸንሖ ቢሊ ተገሪሙ ንምንታይ ከም ዝገብርለኻ ኢሉ ክሓቶ እንከሎ ብዙሕ ግዜ ምስ ኣቦኡ ኮይና ከም ትፀርፎን ሕጂ ድማ ሓንኡ ከም ዝፈድሎን ይነግሮ እቲ ቻፕስቲክ ንኽውዳእ ንቢሊ እውን ይገብረሉ እሞ ብዛዕባ ናይ ባሌይ ሓሳብ ክሰምዕ እንከሎ ብጣዕሚ ይፈትዮ ናይ መጀመርያ ናይ ምስጢር ናይ ክላሶም ግዜ ክኣክል እንከሎውን ሳንድራ ናይ ሳዕስዒት ሓሳብ ንኽመፀሉ ንዕኡ ወሰን ዝብሎም ንብረታት ሒዙ ንኽመፅእ ትነግሮ ቢሊ እውን ኣዲኡ 18 ዓመት ምስ በፃሕካ ከፊትካን በባይላ ዝገደፈሉ ደብዳቤ የርያ እሞ ሳንድራ እምቢብከያ ደላ ክትሕቶ እንከላ ዓቕሊ ስለ ዘይነብሮ ኣብ 10 ዓመቱ ከም ዘንብባ ይነግራ ሳንድራ እቲ ደብዳቤ ክተንብቦ እንከላ ቢሊ ኣዲኡ ፎትየካ ኢላ ዝፀሓፈተን ሕድሕድ ቃላት ናይ ኣዲኡ ፍቕሪ ማዕርኽ እንደይ ሓያል ከም ዝነበረ ንኽልዳእ ይገብሮ ቢሊ ምስኡ እቲ ገዛ ክተርፍ እንከሎ ኩሉ ግዜ ዝሰምዖ ደርፍታት ስለ ዘምፅኦ ሳንድራ ምስኡ ዝኸይድ ሳዕስዒታት ተላምዶ ሓደ ንጎ ቢሊ ዓብዪ ሓው ቶኒ ማርቴሎ ሒዙ ጉስጊሱ እንትትስኢ ይሪኦ እሞ ገለ ገበን ክፍፅም ምዃኑ ተረዲእዎ ንቦ ጃኪ ይፅውዖ ጃኪ መፂኡ ጠጠው ክብሎ እንትፍትን ግን ሕዚ እውን ኣይሰምዐን ኣብ መንጎኦም ሓያል ክታእ ክጅመር እንከሎ ድማ ኣዲኦም ካብቲ መውት እንድሓር ጃኪ ሰነፍ እምበር ከም ሰብኣይ ከም ዘይቁፀር ይነግሮ ጃክ ተናዲዱ ንወዲ ቶኒ ብፀፊዒት ክወቕዖ ይግደድ መጠረሽኡ ቶኒ ሃሊኹ ስለ ዝነበረ እታ ማርቴሎ ሒዙ ክገዛ ይወፅእ እዚ ኩሉ ግርግር ቢሊ ዝበለፀ ትኩረት ንኸይገብርን ንኽጭነቕን ይገብሮ ኣብ ስልጠና ከይዱ ሓሳቡ ሙሉእ ንሙሉእ ኣብ ሳዕስዒት ይገብር ስለ ዘይነበረ ሳንድራ መዓልታዊ ትድህሎ ነይራ ሳንድራ ንኸስተኻኸል ክትነግሮን ከላ ቢሊ ዓቕሊ ይውድእ እሞ ተፃሪፍዋ እናብ ጎየ ናብቲ ክዳውንቲ ዝቕይረሉ ቦታ ይኸይድ ሳንድራ ንኽተረጋግዖ ትመፅእ እሞ ተናዲዱ ዓዲጋቶ ንኽትከይድን ንሳ እውን ካብቶም ካልኦት ኩሉ ክገብሮ ዘለዎ ዝነግርዎ ምእንቱ ባዕሎም እምበር ምእንቱ ዘይሓልዩ ሰባት ከም ዘይትፍለይ ይዛረባ ናብቲ ውድድር ክኸይድ እትደልዮ ዘላ እውን ንባዕላ ፌመስ ክትከውን ደልያ እምበር ንኡ ሓልያ ከም ዘይኮነት ክዛረብ እንከሎ ተናዲዳ ትፀፍዖ ግን መጠረሽኡ ክልቲኦም ምብካይ ይጅምሩ እሞ ተሓቋቂፎም ይቅርታ ይተሓታትሉ ብዙሕን ከይፀንሑ ኩሉ ባእሶምን ግርግሮምን ረሲዖም ናብ ስልጠናኦም ይምለሱ ካዕርፉ እንከለዉ ሳንድራን ቢሊ ብዛዕባ ስዋን ስታንድ ትበሃል ፍልይቲ ናይ ባሌይ ሳዕስዒት ትነግሮ
ግን ቢሊ እቲ ታሪክ ኣመናይ ድብሮ ስለ ዝነበረ ኣቋሪፅዋ እዩ ዝኸይድ እቲ ንጉሳት ዘዕዘብዎ ዓብዪ ውድድር ቅድሚ ምእኻሉ ሓንቲ መዓልቲ ክተርፍ እንከሎ ዴቪድ ረኽቦሞ ሰዓራይ ኮይኑ ንኽስልጥን ምስቶም ነገስታት ክኸይድ እንከሎ ከም እትናፍቆ ትነግሮ ቅፅል ኣቢላ ይፎትያት ኮይኑን ንሳኹም ትፈትዮ ክትዛረቦን ከላ ሕጂ ትኩረቱ ሳዕስዒት ከም ዝኾነን ንኸምኡ ዓይነት ሓሳባት ግዜ ከም ዘይብሉ ነጊርዋ ይኸይድ ኣብ ተመሳሳሊ ሰዓት ኣብ መንጎቶም ፖላዊስን ሰራሕተኛታትን ዝነበረ ዕግርግር ይኸብድ እሞ ፖላዊስ ነቶም ሰራሕተኛታት ገዛ ገዛ እናዞሩ ሓደ ብሓደ ይኣስርዎም ልዕሊ ማንም ሰራሕተኛ ትኩረት ዝገብርሉ ኣለዉ ድማ ቶኒ እዩ ምክንያቱ መራሒኦም እዩ ዝበለፀ ምንቅስቃሳት እውን ንሱ እዩ ዝገብር ዘሎ ድሕሪ ነዊሕ ግዜ እውን ኣብታ መዓልቲ ይሕዝዎ እሞ ቢሊ ሓዊ ክሕግዝና ጉየ ይመፅእ ግን እቶም ፖላዊስ ከቢቦም በትሪ ይቕጥቅጥዎ ኣለዉ እዮም ኣብ ሰዓቱ ስለ ዘይበፅሕሉ እውን ብጣዕሚ ይናደድ ሓዉ ደም ብደም ኮይኑ ናብ መኪና ተሰቂሉ እንትእሰር ድማ ደው ኢሉ ዘይክርኢ ካልእ ክገብረ ኣይኽእልን ሕጂ ቢሊ ዓብዪ ሓዊ ቶኒ ስለ ዝተኣሰረ ናብቲ ውድድር ክኸይደ ኣይኽእልን ንሳንድራ ክነግራ ስለ ዝደልየ ድማ ናብ ገዛ ይድውል እሞ ዴቢ ተልዕሎ ዴቢ ኣብ ዝሓለፈ መዓልቲ ናይ ፍቕሪ ሕቶኣ ስለ ዘይመለሰ ብጣዕሚ ተናዲዳ እቲ ስልኪ መልእኽቲ ከይሰምዐቶ ተዓፅዮ ቢልና ጃኪ ሓዎም ቶኒ ካብ እስር ቤት ንምፍታሕ ኣብ ቤት ፍርዲ ውዕሉ ሳንድራ ድማ ዴቢ እቲ መልእኽቲ ስለ ዘይብፅሐትላ ዝመፅእ መሲልዋ ኣብቲ ጂም እናተፀበየቶ ትውዕል ሳንድራ ዋላ ብጣዕሚ ትናደዳ እምበር ተስፋ ስለ ዘይቆረፀት እንታይ ኮይኑ ከም ዝተረፈ ክትሪኦ ንገዛ ትኸይድ እቶም ስድራ እውን ንቶኒ ኣፍቲሖሞ ንገዛ እናመፁ ይፀንሕዋ ቢሊ ናብ ናይ ገዝኡ ጉዳይ ክትሕወስ ኣይደልያን ግን ጃኪ ሻሂ ንክትሰቲ ይዕድማ እሞ ፈቃደኛ ኮይና ተኣቲ ግን ሎማዓንቲ ብዛዕባ ባሌ ክትዕዝ ጀመረት ምስ ጃኪ ዘይኮነስ ምስ ቶኒ እያ ቶኒ ባሌ ቆልዕነቱ ክበላሸሉ ኢሉ ስለ ዝኣመነ ንቢሊ እንኳን ባሌ ክጫወት ሓሳቡ ብዛዕባኡ ከካፍል እውን ይፈቅደሉን ሳንድራ ብዘይ ምቁራፅ ቢሊ ጎ ሳዕሳዕ ምዃኑን ዕድል ተሂቦ እሞ ሂወቱ ቅይር ከም ዝኽእልን ብተደጋጋሚ ትዛረብ ስለ ዝነበረ ቶኒ ኣልዒሉ ናብቲ ጣውላ ይስቕሎ እሞ ሳዕስዕ እስክናበለ ብተደጋጋሚ ይጨቕጭቆ ግን ቢሊ እዚ ኩሉ ክትዕንጭቕጭቕን እናሰምዐ ሳዕስዒት የመፀሉን ኣብ መጨረሻ እውን ዓቕሉ ወዲኡ ማሕፆ ሰይሩ እናጉየ ካብቲ ገዛ ይወፅእ ነብሱ ንምርግጋዕ ኣብታ ከተማ እናዘረ ሰብ ከይረአዮ ይስዕስዕ ድሕሪ ዝተወሰነ ግዜ ክሪስማስ ይኣክል እሞ እቲ ኣየር ብጣዕሚ ዝሑል ስለ ዝነበረ ጃኪ እታ ዝፎትያ ናይ ስወይቱ ፒያኖ ክሰባብራ ይግደድ ምክንያቱ ንዕንጨይቲ ዝኸውን ቅርሺ ፈፂሙ ይሰርሐን ሙሉእ ዓመት ንሱን ወዱን ኣብ ተቃውሞ እዮም ሕሊፎሞ ጃኪ ናይ ስወይቱ ዝተረፈት ሓንቲ መስታወሲት ብዕንጨይቲ ክፍልፅ እንከሎ ምንም ከም ዘይመሰሎ ገፁ ይኣስር ግን እቲ ምሸት ንሱ ስሚዕቲ ምቁፅፃር ተሳኢንዎ ብዘይ ምቁራፅ ይበኪ እቲ ምሸት ንሱ ቢሊ ድራር ድሕሪ ምብላዕ ምስ ማይክል ክጫወት ይኸይድ እሞ ማይክል ካብ ገዝኡ ሰሪቕዎ ዝመፅእ ኣልኮል ይሓውሶ ድሕሪ እዚ ቢሊ ንጃኪ ሒዝዎ ናብቲ ስቱድዮ ይኸይድ እሞ እቲ ቱዱ ዝበሃል ባሌ ሳዕስዕቲ ዝኽደንኦ ባሌ ኸዲኑ ዝተወሰኑ ናይ ባሌ ሳዕስዒታት የላምዶ ኣብ ሰዓት እዚ ቶኒ ምስ ኣዕርኽቱ ኣብቲ ከተማ እናተንቀሳቐሱ እናሰተዩ እናተጫወቱን እዮም ሓደ ካብቶም ምስኡ ዝነብሩ ሰባት ድማ ካብቲ ጅም ዝመፅእ ናይ ሙዚቃ ድምፂ ይሰምዕ እሞ በዚ ሰዓት ጅም መንከፊት ኢሎም ክሪኡ ይኸዱ ጃክ እውን ብዛዕባ እቲ ጉዳይ ሰሚዑ ንኽርኢ ይኸይድ እሞ ብወዱ ቢሊ ምስ ማይክል እናተጫወተ ይፀንሖ ግን ሕጂ ቢሊ ነብኡ ክርኢ እንከሎ ሓፊሩ ወይ ሃዲሙ ዘይኮነስ ባዕሪ ክንደይ ጎበዝ ናይ ባሌ ሳዕሳዓ ምዃኑን ክንደይ ናይ ዝኣክል ከም ዝፈትዮን ነብኡ የርአዮ ቢሊ ክወድእ እንከሎ ዓርኩ ማይክል የጣቕዐሉ ጃክ ግን ቢሊ ዋላ ብድሕሪቱ እናጎየ ብተደጋጋሚ ይፀዋዓዮ እንከይሰምዖ ሓዲግዎ ይጎይ ግን ሕጂ ጃክ ሓዲግዎ ዝጎይሎ ኮርዩ ወይ ፀሊእዎ ዘይኮነስ ማዕሪ ክንደይ ጎበዝ ምዃኑን ንዕኡ ባሌ ማለት ብዙሕ ትርጉም ከም ዘለዎን ስለ ዝተረድአ እዩ እንከይዕረፈ እናጎየና ናይ ሳንድራ ገዛ ይበፅሕ እሞ ንወዱ ከምህሮ ከም ዝደሊ ይነግራ ንሳ እውን ማዕሪ ክንደይ ሓያል ትምህርቲ ምዃኑን ብዙሕ ክፍሊት ከም ዘድልዮ ነረዲኣ ባዕላ ክትከፍለሉ ከም እትኽእል ንጃክ ትነግሮ ጃክ ግን ፍቓደኛ ኣይነበረን ወደይ ባዕለ እዩ ዘምህሮ ክሰርሐ እቲ ኣድላይ ዝበሃል ክፍሊት እውን ክኸፍል እየ ኢሉ ናይ ኣቦነት ሓላፍነቱ ንኽዋፃእ ድልው ምዃኑ ይነግራ ኣብቲ ዝቕፅል ንግሆ ጃኪ ናብቲ ፋብሪካ ከይድ እንከሎ ምስቶም ዝቃወሙ ዘይኮነስ ምስቶም ዋላ ደመወዝ ሒድዎም እንከሎ ክሰርሑ ዝመረፁ ሰባት እዩ ናብቲ ውሽጢ ፋብሪካ ኣትዩ ምክንያቱ ግድን ንቢሊ ባሌ መምሃር ዝኸውን ቅርሺ ክሰርሕ ነይርዎ ቶኒ ዝይርኢ እሞ ነብኡ ጠጠው ንኸብሎ እቲ ሓፁር ዘሊሉ እናጎየ ንውሽጢ ኣቲ እናጎየ ከይዱ የርክቦ እሞ ጃክ ድማ ንወደይ ንባዕለይ ክብል ናይ ወደይ መፃኢ በላሽን እንድሕር ዳ ቅርሺ የድልዮ ኮይኑ ዋላ ብፍርቂ ዋጋ ክሰርሕ ድልው እየ ኢሉ እናኸየ ነግሮ ቶኒ ድማ እዚ ኩሉ ፅዒርናማ ንኸንቶ ይኸውንን እንድሕር ደኣ ንቢሊ እቲ ቅርሺ ክንድኡ የድልዮ ኮይኑ ኣብ ካሊእ ቦታ ከም ዝእልሽ ኢሉ እናኸየ ነግሮ እቲ ምሸት ንሱ ንገዝኦም ተመሊሶም ኣዕራድ ደቂሶም እንከለዉ ቶኒ ንቢሊ ጃክ ሓቂ እዩ ማማ ተትህሊ ነይራ እስኻ ክትስዕስዕን ናይ ልብኻ ክትነብርን ምደለየት ነይራ እሳ ስለዘየላ ግን እዚ ኩሉ ይኸውንን ማለት ኣይኮነን ኣድላይ ዝበሃል ሓገዝ ባዕለይ ክገብረልካ ኢሉ ንሱ እውን ድጋፉ ይገልፀሉ
እቶም ኣብ ፋብሪካ ምስ ኣቦኡ ዝሰርሑ ሰባትን ካልኦት ነበርትታ ከተማን ነቲ ትምህርቲ ዝኾን ቅርሺ ከዋፅኡሉ ይሞክሩ። ግን እኹል ስለ ዘይነበረ ጃኪ ናይ ሰወይቱ ናይ ክሳድ ሃበል ክሸይጥ ይግደድ። ድሕሪ ዝተወሰኑ መዓልታት ጃኪ ምስ ወዱ ቢሊ እቲ ምርኢት ንምቕራብ ንለንደን ይኸዱ። ቅድሚ ሕጂ ካብታ ንእሽተይ ከተማ ወፂ ከም ዘይፈልጥን ናብ ዓባይ ከተማ ክኸይድ ብምዃኑ ብጣዕሚ ከም ዝተሃንጠየን ድማ ንቢሊ ይነግሮ። ኣብቲ ኣካዳሚ ክበፅሑ ከለዉ ቢሊ ንመጀመርያ ግዜ ካልኦት ባሊ ዝስዕስዑ ወዳት ብምርካቡ ብጣዕሚ ደስ ይብሎ። ቢሊ እቶም ደኳትር መፅኦም ናይ ጥዕና ፈተሻ ክገብርሉ ከለዉ ብጣዕሚ ይፈርሕ እሞ ሓሳቡ ቀይር ይሞክር። ግን ጃኪ ኣበረታቲዑ ናብ ውሽጢ ንኽኣትን እዚ ኩሉ ስልጡኖ ነበረ ንኸሪኦምን ይነግሮ። እቶም ዳኛታት መጀመርያ መሰረታዊ ዝበሃሉ ናይ ባሌ ቁመናታት ንኸሪኦም ድሕሪኡ ከዓ እተዳልይዎ ዝመፅእ ሳዕስዒት ንኸሪኦም ይሓትዎ። ቢሊ መጀመርያ እቲ ዝሓተትዎ ናይ ባሌ ቅዋማት ብደንቢ ገይሩ የርኦም እሞ እቲ ዝዳልይዎ ዝነበረ ምስ ሳንድራ ዝሰልጥነሉ ሳዕስዒት እውን የርኦም። ቢሊ መጀመርያ ነቶም ዳኛታት ገጾም ክሪኦም እንከሎ ዝወደቐ ኮይኑ እዩ ተሰሚዕዎ። እናፈርሐን እናተጨነቐን ናብቲ ሎከር ይኸይድ እሞ ኣብኡ ዝፀንሐ ካሊእ ወዲ ንኸረጋግዖ ይሞክር። ግን ቢሊ ብጣዕሚ ተናዲዱ ስለ ዝነበረ ብቦክስ ይወቕዖ። ኣብ መጨረሻ ቢሊ ዝሓልፈሉን ዝወድቀሉን ብርኪ ምስ ኣቦኡ ብዝገብሮ ኢንተርቪው እዩ ዝውሰን ነይሩ። ግልወተኛ ምዃንን ምስ ካልኦት ሳዕስዕቲ ምበኣስ ከም ዘይቐፅሎ ድሕሪ ምንጋር ንጃኪ ብዛዕባ ባሌ ምስዕሳዕ እንታይ ትፈልጥ ንወድኻ ኸ ትድግፎ ዲኻ ኢሎም ይሓትዎ። ጃኪ ድማ ብዛዕባ ባሌ ዝፈልጦ ተኣምር ዋላ ይሃልዮ ንወዲ ግን እቲ ዝበለፀ ዓወት ከም ዝምነ ይረድኦም። ናይ ቢሊ መልሲ እውን ካብ ናይ ብኡ ዝፍለ ይነበረን። ምስዕሳዕ ደስ ከም ዝብሎን ባሌ ብደንቢ ከም ዝፈቱን እዩ ነይሩ። ግን እታ ናይ መጨረሻ መልሱ ሓሳቦቶም ዳኛታት ሙሉእ ንሙሉእ ተቐይራ እያ ነይራ። እቶም ዳኛታት ክትስዕስዐን ከለኻ እንታይ ይስምዐካ ይብልዎ እሞ ክስዕስዐን ከለኹ ኩሉ ነገር እየ ዝርስዕ ዝነፍር ለ ኮይኑ ይስምዐኒ ጭንቁን የብለየን ኢሉ የረድኦም። ክስዕስዐን ከሎ በርቂ ንፋስን ሓውን ብሓደ ግዜ ከም ዝቕየር ተሓዚ ከም ዘይብሉ ኮይኑ ይስምዖ። ካብቶም ገዝኡ ነበረ መከራ ንምምላጥ ባሌ ዝሕሸ መንገዲ ኮይኑ ስለ ዝረኸቦ ድማ እዩ ንባሌ ልዕሊ ቦክሲን ዝፈትዮ። እቶም ዳኛታት ድማ በቲ መልሱ ብጣዕሚ ይድነቑ። ይኹን ደኣ እምበር እቲ ውፅኢት ድሕሪ ሰሙናት እዩ ዝለኣኽ ነይሩ። ስለ ዝኾነ እውን ቢሊ ንገዝኡ ኸይዱ እቲ ሰሙን ሙሉእ ኣብ ትምህርቲ ኮነ ዋላ እናተጫወተ ትኩረቱ ኩሉ ግዜ ምስቲ ናይ ፈተና ውፅኢት እዩ። ኣብቲ ከተማ ንቢሊ ዘይፅሊ ዋላ ሓደ ሰብ ይርከብን። ጽቡቕ ዝምነየሉ ሰባት ምዃኖም ቅርሺ ብምውፅኦም ጥራይ ዘይኮነስ ብዚ እውን እዮም ዘርእይዎ። ቢሊ ንሱ ሕልሙ ንኸግህድ ኩሉ ዝተኻእሎም ዝገብሩ ነበሩ ነበርቲ ካሕፍሮም ስለ ዘይደለየ ድማ ውፅኢት እቲ ፈተና ካብቲ ዝነበረ ዝበለፀ የጨንቆ። ድሕሪ ዝተወሰነ ግዜ ግን እቲ ደብዳቤ ይመጽእ እሞ ኣቦኡ ጃኪ ንቢሊ የቐብሎ። ቢሊ ናብ ጎናው ክፍሊ ኣትዩ ንወይኑ የንብባ። መጨረሻ ግን ኣልዒሉ መተርኣስ ዘይምሕቋፍ ካሊእ ይገበረን ዝሓለፈ ይመስልን። ጃክን ቶንን እነንበይትኡ ናብ ደገ እናተፀበዩ ድሕሪ ምጽናሕ እቲ ውፅኢት ጽቡቕ ከም ዘይኮነ ተረዲእዎም እቲ ማዕጾ ከፊቶም ይርእይዎ እሞ ገጹ ተኣሳሲሩ ክጸንሖም እንከሎ ብጣዕሚ ይሓዝኑ። ግን እዚ ሓቂ ኣይኮነን። ቢሊ ሓዚኑሉ ናይ ምኽንያት ስለ ዝሓለፈን ሕጂ ካብ ስድርኡ ተፈልዩ ናብቲ ኣካዳሚ ኸይዱ ክስልጥን ምዃኑን እዩ። ጃኪ እቲ ዜና ክሰምዕ እንከሎ ብጣዕሚ ደስ ይብሎ እሞ እናጎየ ንኹሉ ሰብ ይነግር። ኣብቲ ባር በፂሑ ንዕርኽቱ ክነግሮም እንከሎ ግን ኣብኡ ጽቡቕ ዜና ይተጸበዮን። እቶም ተቃወምቲ ተስፋ ቆሪፆም ከም ዝተወተኑን እቲ ፋብሪካ ዝነበረ ኩነታት ዋላ ይስተኻኸለሎም ግድን ናብ ስራሕ ክምለሱ ነይርዎም። ቢሊ ናብቲ ዓብዪ ከተማ ዝኸደሉ መዓልቲ ክኣክል እንከሎ ናብ ሳንድራ ይኸይድ እሞ ከም ዝናፍቓን ንኹሉ ዝገብረሉ ነገር ከም ዘመስግናን ይነግራ። ሳንድራ እውን ድሕሪ ሕጂ ብዙሕ ቃልሲ ይጽበየካ ኣሎ ከም ትዕወት ድማ ይጠራጠረን ኢላ ሰናይ ትምነየሉ። እነንበይቱ እውን ኣስጢማ ሓቑፋ ትሰናበቶ። ናብቲ መናሃርያ ክበፅሑ እንከለዉ እውን ጃኪ ንወዱ ኣስጢሙ ሓቑፉ ምስዳድ ክሳብ ዝሰኣኖ ይበኪ። ኣዲኡ ካብ ትመውት ንመጀመርያ ግዜ ድማ ንቢሊ ብኣኻ ብጣዕሚ እየ ዝኮርዕ ኢሉ ይዛረቦ። ቢሊ ናብቲ ውሽጢ መኪና ተሰቒሉ ክኸይድ እናተዳልየ እንከሎ ግን ሓውቶን እናጎየ ይመጽእ እሞ ክናፍቐካ እየኢሉ ክዛረቦ እንከሎ እቲ ረጒድ መስትያት ከየስምዖ ይተርፍ። ድሕሪ 14 ዓመት ጃክ እና ቶኒ ናብ ናይ ቢሊ ዓብዪ ምድላው ተፀዊዖም ክሪኡ ንለንደን ይኸዱ። ኣብ መድረኽ ድማ እቲ ሕጂ 25 ዓመት ዝመልኦ ቢሊ እታ ስዋን ሌግ እትበሃል ናይ ባሌ ፍልጥቲ ሳዕስዒት ከቕርብ ይዳለሎ። ኣብ መጨረሻ እውን ብትርኢቱ ነቶም ክከታተልዎ ዝመፁ ሰባት ይህንኖም። ፊልምና እውን ከምዚ ኢሉ ይውዳእ። ፈቲኹምዎ ክትኮኑ ተስፋ ይገብር። ላይክ እና ሰብስክራይብ ምግባር ከይትርስዑ። ሓሳብኩም ኣብ ኮመንት ግደፉለይ። ደጊምና ክሳብ ንራኸብ ሰናይ ጻንሒት።